بارلومي كابز مدرخ الزخوين أنا نسلطنات نتحطات نلبامات عاشون نتوم عن هنا قلينا زبلون نتوم قلع كنا نزبلون نتوم حسرات نعوات نتوم كبرات وانجل نخول السب زبكة ملأختن حيلن نعم لاخني إلى وجعله كن الناس قبر فرات أملاخ زلو تحت زبال اللي بترخيبو وانجل يأتي قويتانا يسوس كريستوس نافتي واتتي آتي بارلومي بفلايتهم أب علم تسفات تسعينكم تحلولو زلكم وانجل كتساءكم يتوى الله وانجل تقبلوها قويتانا يسوس كريستوس نافي واتكم كأتي دليل سمعتنا وقدامنا كاب زيافير ربنا كاب قويتنا يسوس كريستوس ጸጋን ሰላምን ንዓኻትኩም እዚ بخفل አገልግሎት ወንጌል ረሕቦት ቤተክርስቲያን ኣብ ቫንኮቨር ካናዳ በትግርኛ ዝዳሎ ፈነወ መደብ ወንጌል ንኹሉ حجيا طمعت منحان حجيا وحجيا طمعت منحان حجيا كما كأنكم كبرات تخطاتلت زمدبزي زمدبزي وانجل نخلو اب تحت زبل ارستي برحبوت بيت كريستيان إرترا اب فانكوفر سومن زدالو مدبي እግዚአብሔር ረዲና حج دما ناب مسكوت مرخب بزحان مصينا لنا ملእخت لنا حساب لنا قال وانجيل لنا እግዚአብሔር አምላክ ተመስገን ይሁን እግዚአብሔር ክረዳናይ ገለ حساب ክንዛራረቢና ጭንልኩም ክሰምዑን ድማ بتحتنا حتت እግዚአብሔር አምላክ ተመስገን ይሁን መበገሲ ናይቲ ዘቅርቦ መልእክቲ ገለ ክፍሉ ጽሑፍ ካብ ቀዳማይ መልእክቲ ጳውሎስ ናብ ሰብ ቆሮንጦስ ካብ ጥቅስ 26 ጀሚረኹም ቡበ ከምዚ ይብል ሐዋርያ ጳውሎስ ነታ ማሕበር ክጽሕፈላ ከሎ ኣሕዋቴ ኣብቲ ጽዋዓኹም ማ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጨዋታት ኣይተጸውዑን ኣምላክ ግና ነቶም ጠቢባን ምእንቲ ክሕፍርሲ ንዕሽነት ዝዓለም እዚኣ ሓረ ነቶም ብርቱዓት ምእንቲ ክሕፍር ከዓ ኣምላኽ ነቲ ድኻም ዝዓለም እዚኣ ሓረ ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕ ኣምላኽ ነቲ ኣነ ገለ ዝብል ከንቱ ምእንቲ ክገብር ነቲ በዓለም حصورن نعقن قل زيكونن حري حصورن نعقن قل زيكونن حري جابر أملاخ ستمسكنه بارب زي صحف زي كلت ميزاناتنا نرزلن ميزان علم ميزان أملاخن جابر أملاخ ستمسكنه أب علم سب نخد قبلو توصو ميزانات كله ملكعيتات كله كم تأملاخ زقمت ميزان يكون أب عالم بزحات سلطنات هلو بزحات لبامات هلو بزحات برتعاتنا بهالتلو بزحات قلينا بهالتلو زياتهم من البات بسبات قبلات كخوني خوليهم بسبات بهوغات كخوني خوليهم بسبات زحريو خوني يخوليهم أملاخ زحريو قنا كاليب
እግዚአብሔር አምላኽ ዝተመስገነ ይኹን ዝበዝሑ ካብዞም ማሕበር እዚኣቶም ቶም ኣመንቲ ክመፁ ከለዉ ብስጋ ብዙሓት ጠቢባን ኣይነበሩን ብዙሓት እውን ለባማት ኣይነበሩን ብዙሓት እውን ከምቲ ዝበሎ ጨዋታት ኣይነበሩን ስልጡናት እውን ኣይነበሩን ኣብ ጽዋዓኹም ተመልከቱ እዩ ዝብሎም ዘሎ ሐዋርያ ጳውሎስ ኣምላኽ ብወንጌሉ ከመይ ገይሩ ይጸውዕኩም ኣምላኽ ብወንጌሉ ከመይ ገይሩ ኣቕሪብኩም ኣምላኽ ብወንጌሉ ከመይ ገይሩ ናብ ቤቱ ምጽኢኩም ከመይ ገይሩ ኣድሒንኩም ከመይ ገይሩ ከውሉዱ ገይርኩም ናብ ጽዋዓኹም ተመልከቱ ይብሎም ኣሎ እግዚአብሔር አምላኽ ዝተመስገነ ይኹን ብሩኽ ኣወይ ብርኽቲ ሓፍተይ ኣነ እውን ነዚ ቃል እዚ ሒዘ ሎሚ ዘምጽኦ ዘለኹ መልእኽቲ እዚ ምናልባት ብናይ ሰብ መለክዒ ውዱቕ ዝተባሃልካ ብናይ ሰብ መለክዒ ዝተጸጋዕኻ ብናይ ሰብ መለክዒ ኣብ ቁጽሪ ዘይኣተኻ ደረጃ ትምህርትኻ ብምጥቃስ ሓይልኻ ብምጥቃስ ዝናኻ ብምጥቃስ ፍልጠትካ ብምጥቃስ ጥበብካ ብምጥቃስ ዓለም ኣጸጊዓት ደርቢያትካ እንተ ኮይና ደርቢያትክ እንተ ኮይና ክብርና ኣምላኽ ይኹን ናይ እግዚአብሔር ሕርየት ግና ኣብዚ ዘይምርኮስ እዩ ናይ እግዚአብሔር ሕርየት ግና ብጸጋ እዩ ናይ እግዚአብሔር ሕርየት ግና ብሓደ መለክዒ ትሑት ልቢ እዩ እግዚአብሔር ኣምላኽ ዝተመስገነ ይኹን ትሑት ልቢ ዘለዎ ሰብ ንወንጌል ዝቕበል ሰብ ድምፂ ወንጌል ኣሜን ዝብል ሰብ እዚ ኣብ እግዚአብሔር ሕሩይ እዩ እዚ ኣብ እግዚአብሔር ብሁግ እዩ እግዚአብሔር እንተብሂግካ እግዚአብሔር እንተሓሪካ ዓለም ተደርቤትካ እንታይ ኣለዎ ዓለም ተጓነየትካ እንታይ ኣለዎ ኣምላኽ ተተቐቢልካ እግዚአብሔር ኣምላኽ ዝተመስገነ ይኹን እምበር ዝበዝሑ ነቶም ኣመንቲ ማሕበረሰብ ቆሮንጦስ ክዛረብ ከሎ ኣብ ጽዋዓኹም ተመልከቱ ይብል ኣሎ ኣብ ጽዋዓኹም ተመልከቱ እግዚአብሔር ኣምላኽ ዝተመስገነ ይኹን ሎሚ ሓደ መልእኽቲ ዘለኒ ኣብትናትና ኩነታት እንዳረኣና ክንደየኖት ኮን ተጎዲእና ንህሉ ክንደየኖት ኮን ተስፋሲእና ንህሉ ክንደየኖት ነግረምርም ንህሉ ክንደየ ጸልሚትና ይህሉ ብናይ ሰብ መለክዒ ስለ ዝተረፍና ብናይ ሰብ መለክዒ ስለ ዝተጓነና ብናይ ሰብ ፍርዲ ስለ ዝተጸጋዕና መጸግዒ ዝሰኣና ሰባት ክንደየኖት ኮን ንህሉ ወንጌል ግና ሕጂ ይዛረብ ኣሎ እግዚአብሔር ግና ከመይ ገይሩ ከም ዝሓርሕ ሕጂ ይዛረብ ኣሎ ኣብ ወንጌል ሃብታምን ድኻን የለን ኣብ ወንጌል ስልጡንን ትሑትን የለን ኣብ ወንጌል ድማ ጭዋን ባርያን የለን ኣብ ወንጌል ድማ ዝኾነ ይኹን መለክዒ ክመጻእ ይክእልኒ ሓንትስ ንወንጌል ጎይታና ኢየሱስ ክርስቶስ ዝቕበል ትሑት ልቢ ጥራይ ሃልወና ሓንትስ ኣሜን ዝብል ልቢ ጥራይ ሃልወና እምበር እቲ ሕርየት ኣምላኽ ሌላን ጉሌላን የብሉን እምበር ሰለስተ መለክዒታት ይወስዳሉ ልቦና ይወስዳሉ ልቦና ናትካ የገድስኒ ብዙሓት ካባኻትኩም ጠቢባን ኣይነበርኩም ንብሎም ኣሎ ልቦና ናትካ ኣይገድስኒ ብዙሓት እውን ስልጡናት ኣይነበርኩም ንብል ኣሎ ስልጣኔ ናትካ እውን ኣይገድስኒ ክንዲ ምንታይ ዝና ኣለካ ክንዲ ምንታይ ሓይሊ ኣለካ ኣይገድስኒ ክንዲ ምንታይ ስልጣን ኣለካ ኣይገድስኒ ኣበየናይ ጽፍሒ ተቐሚጥካ ኣለካ ኣይገድስኒ ብዙሓት እውን ብስጋ ጨዋታት ኣይነበርኩም ይብል ጨዋ ማለት እዩ ኖብል ማለት እዩ አውትስታንዲንግ ኳሊቲ ዘለዎ ሰብ ማለት እዩ ፌሞስ ኖታብል ፐርሰን ማለት እዩ ኩሉ ሰብ ዝጥምቶ ኩሉ ሰብ ዝሪኦ ኩሉ ሰብ ከዓ ዝብህጎ ዓይነት ሰብ እዩ ዋላ ከምኡ ኣይትኹን ወንጌል ግን ከልዕለካ መጺሎ ወንጌል ግን ከተሳእካ መጺሎ ወንጌል ግን ምስ ኣምላኽ ከተዓርቐካ መጺሎ ወንጌል ግን ናብ ህይወትካ ከኣቱ ሕጂ ፈቐደሉ እግዚአብሔር ኣምላኽ ዝተመስገነ ኣብ ኣምላኽ ተስፋ ኣሎ ኣብ ዓለም ተስፋ የለን ኣብ ኣምላኽ ግን ተስፋ ኣሎ ኣብ ዓለም ተቐባልነት የለን ኣብ ኣምላኽ ግን ተቐባልነት ኣሎ ኣብ ዓለም ግና ሕሱርን ንዕቑን ተባሂልካ ክትድርበ ትኽእል ኢኻ ገለ ይኮነን እዚ ምንም መምዘኒት ኣምፂኦም ሲ ገለ ይኮነን እዚ ክብሉኻ ክእሉ እዮም ኣምላኽ ግን ነቲ ገለ ዝብል መታን ክሕፍርሲ ነቲ ገለ ዘይኮነ ሓረ የብለና ነቶም ጠቢባን ምእንቲ ክሕፍር ከዓ ነቲ ዕሽነት ሓረ የብለና ነቶም ብርቱዓት ምእንቲ ክሕፍር ከዓ ነቲ ድኻም ዝዓለም እዚኣ ሓረ የብለና ትርኢ ኣለኹም ናይ ዓለምን ናይ ኣምላኽን ሕርየት ክንደምንታይ ፍልልይ ኣለዎ እምበር እዚ ጥዑም ብስራት እዚ
لومي نابئزانكم يمصع له قويتنا يسوع كريستوس نفلطينا اب وانجيل معرف 13 تصحيف له با معرف 11 وانجيل ماتيوس معرف 11 تنبيبنا يخوم يزبلنا قويتا يسوع كريستوس كمان فقار عركي تغوتن امنات زرن حطيانن تبايل له رأي خم ببالكم ام معرف 11 وانجيل ماتيوس 16 قويتا يسوع كريستوس كم زيل له نزولد نزم بمنتايكم السلو اب عداغا تقميطوم نعرخم زصوعو قلعي زمسل امو زبلوو بلتانا فحنا لكم اي سعسعكم القسنا لكم ايبخم يوحنس مو مصه ايبلع ايست غانين አለዎ ትብሉ ወድ ሰብ መጸ ይበልዕ ይሰት እንሆ በላዕን ሰታወይንን አርክ ተጎውትን ኃጢያንን ይብሉ ጥበብ ግን አብደቃ ረዛት ጸደቀት ይብለና ጥበብ ግን አብደቃ ጸደቀት አምላክ ግን ብደቁ ይጸደቅ ዮሐንስ ዕዮ አምላክ ሰሪሕ ሓሊፉ ኢየሱስ ክርስቶስ ካ ዕዮ አምላክ ሰሪሕ ሓሊፉ ዘዝተዋቦም ዕዮ ሰሪሖም ሓሊፎም ጥበባት ዲቆማ አምላክ ጸዲቁ በክልቲአቱ ግን አብሰብ ዘሎ ራእይ ሰብኮ መለክዕ ኸውጽኮ አይጉመን ዮሐንስ መጥምቅ ዝኾነ ይልዎ ጋኔን አለዎ አይበልዕ አይሰቲ ድበልዕን ሰትን ወድ ሰብ ኢየሱስ ክርስቶስ እንተ መጽኻ በላዕን ሰታወይንን አርክ ተጎውትን ኃጢያንን ይሎምካ አጸጊዕሞ አምላክ ግና ኢየሱስ ክርስቶስ ግና ማዕረግ እንዳይፈቃር መኻኑ ሎም ክዛረብ መጸለሁ አርክ ኃጢያን አርክ ተጎውቲ አርክቶም ዝተዓመጹ አርክቶም ኑዲያት አርክቶም ዕሩቃት አርክቶም በዓለም ዝተጓነዩ ከኸውን ዝተገልጸ ሎሙን ኢየሱስ ክርስቶስ አርክኻ ከኸውን ይደልሎ ሎሙን ኢየሱስ ክርስቶስ ከተንሳካ ይደልሎ حتى تسفاي تورط عروق الكاي تغوانا حسور الكا بعلم ما يتدهال يسوع كريستوس كالعلكا خافوكا ولدو خغبركا بونجل صواكالو يدو زرغي حصبيكالو እግዚአብሔር አምላክ ተመስገነ ይሁን ስለዚህ ኢየሱስ ክርስቶስ ንስኻ ኃጢኻ ንስኻ ተጋዊኻ ንስኻ አረሜኒኻ ንስኻ ይጠቅምኒኻ ንስኻ ንዑይኻ ንስኻ ድርቡይኻ ንስኻ ሕሱሪኻ እንዳበለ መለክዕታት ዘይውጽ አምላክ حنتس لبنات حيتنا طراين وانجيل نقبله نسخ عفونا تداليل بارز ملእክት ዝሰሚዑ እግዚአብሔር አምላክ ተመስገነ ይሁን አብሰብ ብዙሕ ነገር ትምክሕትሎ አምላክ ግን ሰብ መታን ከይምክሕ ይዝብለና ኮም ይዝብለና ዘሎ እግዚአብሔር አምላክ አብሰብ መታን ከይምክሕ ሰብ መታን ከይምክሕ አምላክ መታን ጥራይ መታን ከብርሲ ከም ዝገይሩ እግዚአብሔር አምላክ ሕሬቱ ዘጽና አምላክ አብሰብ ሚዛን ዘይተዋሃቦ አምላክ አብ አምላክ ግን ሚዛን ክልዎ ይኽእል አብሰብ ቅቡል ዘይኮነ አብ አምላክ ግን ቅቡል ክኸውን አብሰብ ዘይተሓሪ አብ አምላክ ከሕሪ ክኸውን ይኽእል እግዚአብሔር አምላክ ዝተመስገነ ይሁን ኣብዚ ዘንበብና ፍቅድ ከማን ውርድ ኢልና እንድሕዳ አንቢብና ድሕሪ ኢየሱስ ነተን ብዙ ኃይል ዝገበረለን ከተማታት ስለ ዘይተነስሓ ክነቅፈን ጀመረ ይብለና ክነቅፈን ጀመረ ብዙሕ ግብርታት ብዙሕ ተአምራት ገይሩ አፍተን ከተማታት ክንስሓይ ከአላን ስራሕ አምላኽ አጻብዕቲ ጎይታ ኢየሱስ ክርስቶስ ኃይሊ ናይ ጎይታና ኢየሱስ ክርስቶስ ርኤን ተአምራቱ ርኤንሲ ክንስሓ አይካላን ሎሚን ዝራአኻ ርኢኻ ተአምራት ናብ ንስሓ ተዘምጽካ ኃይሊ ናይ አምላኽ ርኢኻ ናብ ንስሓ ተዘምጽካ ተዓብስ ክትንስሓ ኮይስ ዝግበር ልብኻ ክርታ እግዚአብሔር አምላክ ተመስገነ ይሁን ሽዑን ታይሎን ወይለኽ ኮራዚን ወይለኽ ቤተ ሳይዳ ዛባኻት ክን ተገብረ ኃይሊ ኣብ ጢሮስን ኣብ ሲዶናን ተገይሩን ተዝኸውንሲ ቀደም ማቕተ ኸዲነን ሓመኹሽቲ ተነጺፈን ምተነስሓ ነይረ በመዓልቲ ፍርድ ግና ካብ ናኣኻትክን ንጢሮስን ሲዶናን ከም ዝቐልል እብለክን ኣለኹ ኣትቕፍርናሆም ከኢልዋ ኣትቕፍርናሆም ክሳዕ ሰማይ ዶ ልዕል ክትብል ኢኺ ብናይ ሰብ መለክዕ كسع سيول كتنكرارو يخي إذا أباخد تقبر قبرتات حيلي أب صدم تغيرون تزخون كسع لومي متسأنحت نيرا يسوس كريستوس قويتان أملاخ وانجيل اندا تنقر حيلا أملاخ اندا تقلت صخلا أنا كساب سماي لعلزوالكو أنا فلات أنا تأبيب الكا تمكح سب انتليخا أنا تسألاو سب الكا تنيس سب انتليخا أو كتفرهي قبا أكاي زغلو تأجست أملاخي زغلو أملاك تنسحي زبيك هذا
ወንጌል ዕሽሻይ ትበሎ ወንጌል ንምድሓንካ ብትዕግስቲ ይንገራሉ ስለዚህ አቱም ትዕበዩ አቱም ስልጡናቲና ለባማቲና ጨዋታቲና ትብሉ ትሕትበሉ አቱም ሕሱራትን ዕቋትን በዓለም ድማ ተስፋ ዘይብልና እንትብሉኻ ተስፋ አብ አምላኽ አሎ አብ ወንጌል ተስፋ አሎ ስለዚህ ናሃብታምን ንድኻን ንጨዋን ንባርያን ንስልጡንን ትሑትን ከጽድቕን ከተዓርቕን ዝኽእል ምስ አምላኽ ወንጌል ጥራይ ሓደ ጥቕስ ከንብበልኩም እየ ጴጥሮስ ድሕሪ ብዙሕ ክርክር ሓደ ነገር ምስ ተረድኦ ዝበሎ ኣብ ግብረ ሐዋርያት ምዕራፍ 10 ስንቢበ መልእኽተይ ክውድኤ እግዚአብሔር አምላኽ ዝተመስገነ ይኹን ምዕራፍ 10 ግብረ ሐዋርያት ከምዚ ኢሉ ኣሎ ኣብ ኩሉ ህዝቢ ንኣምላኽ ዝፈርህን ቅንዕና ዝገብርን እንተሎ አቡ ቅቡል እምበር ኣብ አምላኽ ኣድልዎ ከም ዘየልቦ ብሓቂ ኣስተብሃልኩ ኢሉ بحقي استبهلكو اب املاخ سي ادلو خم زيلبو بحقي استبهلكو حجز ككافلكم كلخو ጨዋታት አይነበርኩምን ለባማት አይነበርኩምን ስልጡናት አይነበርኩምን አፍት ጽዋዕኩም ተመልከቱ ኩብሎም ኮሎ ጨዋታትን ስልጡናትን ለባማትን ካ በወንጌል አይጽውዑን እዮም ማለት ይኮነን ተሐዋርያ اب املاخ ادلو ገጽ የልቦን እንታይ ትዛረብ ዘሎ ወንጌል ብናይ ባዕሉ ኃይል ክግለጽ ዝደሊ ዝኾነ ይኹን ክብር ካብ ሰብ ኮስት ዘይደሊ ንሰቡን ክብር ክብ ዘይደሊ ናይ አምላኽ ኃይል ተገሊጹ ወንጌል ኃይል አምላኽ ንምድሓን ኢልዎ አምላኽ ባዕሉ ብቕልጹሙ በኃይሉ ብምድሓኑ ክመጽኦ ከሎ ንሰብ ማለት ወንጌል ክብር ድማ ንዑ ጥራይ መታን ክኸውን ነዚ ዛንዳ ወዳደረ ዝጠቕሶ ዘሎ እምበር ኣብ አምላኽ ሲ ኣድልዎ ገጽ የልቦን ባሎሚ ካብ ዝመድረኽ ዝኾይና ኣነ ንስልጡናትን ንትሑታትን ንለባማትን ንዓሹን ነቶም አንሕና ገለይና ዝብሉን ነቶም ገለ አይኮናን ዝብሉን ነቶም ሕሱራትን ንዑዋትን ነቶም ክቡራትን ወንጌል ንኹሉ ሰብ ዝበቀ መልእኽትን ኃይልን ንኣምላኽን ኢለ እውጃለሁ ቅንዕና ዝገብር ፍርሃት አምላኽ ዘሎ ትሕት ዝበለ ልቢ ተረኺቡ ወንጌል ያቲ ጎይታና ኢየሱስ ክርስቶስ ናፍቲ ህይወት ያቲ ባርሎሚ ብፍላይቶም ኣብ ዓለም ተስፋ ተሳይንኩም ተሕለውሉ ዘለኹም ወንጌል ከተሳአኩም ይጽዋዓሎ ወንጌል ተቀበልዎ ጎይታና ኢየሱስ ክርስቶስ ናብ ህይወትኩም ከአቲ ይደለሎ ተስፋ አሎ አምላኽ ከሐርኸሎ ከምዚ መለክዕ ብናይ ሰብ መለክዕ ከይድ ብጸጉኡ ይዝሐርክ እግዚአብሔር አምላኽ ዝተም ብምሕረቱ ይዝሐርክ ክብርና አምላኽ ይኹን ንሕና ግና ግብረ መልስ ክንህብ ነዚ ሕርየት አምላኽ እዚ ይድለየና ስለዚ ኩነታትና አይንርአ ቦታና አይንርአ ኩሉ ደረጃ እቲ ቁጠባዊ ዓቕምና አይንርአ ናብ ወንጌል ንምጻእ በወንጌል ድማ ሰላምን ዕረፍትን ሓጎስን ምስ አምላኽ መተዕራቕን ውሉድ አምላኽ ክንከውንካ በቃት ክበናይ እግዚአብሔር ይባርኩም መልእኽተይ ስለ ዝሰማዕኩም ኣዘይ መስክነኩም ዝኾነ ይኹን ሓገስ ዝኾነ ይኹን ምኽሪ ምዝዝ ተሓዝ እንተዳ ደሊኹም ድማ በቲ ንሰደልኩም አድራሻ ኣብ ታሕቲ ብኡ ኮንታክት ክትገብሩና ትኽእሉ ኢኹም ጎይታ ይባርኩም ተባረኹ ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቃደኛታት ዝኾንኩም ኣብ ዘለኹም ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣው ዘሎ ኩሉ ዝፈጠርካ አምላኽ ስለዚ ዕድል እዚ ኣዝየ መስግነካ ኃጢአተኛ ምዃነይ ድማ የምን ኃጢአተይን በደለይን ይቕረ ብምባል ክትቅበለኒ እጽሊ ንክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ንኣምን ኣለኹ ከም ጎይታይን መድሓኒየይን ድማ ይቕበሎ ኣለኹ ስለ ዝተቐበልካኒ ድማ ኣመስግን ኣለኹ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን
ደው ኢልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ ኣምላኽ ስኩላትና ይኹን። ኣሜን።